ዋናው ዜና ስርዓት አቢ አህመድ ለሙና መቀለን ራባይ ማልቲ አብዘካይዶ ድብዳብ ነፈርቲ ዩኒቨርሲቲ መቀለ ኢላማ ከም ዝገበሮ ንሰራሕተኛታት ረዲኤትን መንግስት ትግራይን በመጥቃስ ሮይተርስ ሐቢሩ እንተሆነ አፈኛ መንግስት ኢትዮጵያ ኃይለ አየር ተሃገርን ዩኒቨርሲቲ መቀለ ኢላማ ከም ዝገበሮ በመኽሓድ ወታደራው ማዓስከር ዝነበረ ሕጂ ተጋደልቲ ትግራይ ሰፊሮ መዘሎ ቦታ ከም ዝተደብደበ ምግላጹ ሮይተርስ የመልክት ቴሌቭዥን ትግራይ በወገና በትን ራባይ ማዓልቲ ዝተኻየደ ድብዳብ 11 ሰላማውያን ከም ዝቆሰሉ ሐቢራ ሓንቲ 11 ተሳፈርቲ ዝነበሩ ዋና መቐለ ተበጊሳ ዝነበረት ነፋሪት ውድብ ሕብራት ሃገራት ምስቲ ድብዳብ ዝተኣሳሰረ ምኽንያት መቐለ ክትዓልብ ስለዘይከኣለት ውድብ ሕብራት ሃገራት ኩሉ ናብ መቐለ ዝካየድ በረራ ደው ከም ዘበሎ ሮይተርስ ብተወሳኺ ኣገንዚቡ ስርዓት አቢ አህመድ መጥቃዕቲ ሰራዊት ትግራይ ማእከል ኢትዮጵያ ጻዕጺዑ ሰራዊት ኢትዮጵያን ፍሉይ ሓይሊ ምሓራን ምልሽኦምን ስዕረት የጋጥመሉ ኣብ ዘሎ እዋን እዩ ከምዚ ዓይነት ተደጋጋሚ ደብዳብ ነፈርቲ ዘካይድ ዘሎ ውሃቢ ቓል መንግስቲ ትግራይ ጌታቸው ረዳ ሰራዊት ትግራይ ነታ ሓንቲ ካብ ዝዓበያ ከተማታት ክልል ኣምሓራ ዝኾነት ደሴ ኣብ ናይ ተኽስር ሕቐት ኣእቲዋ ከም ዘሎ ድሕሪ ምሕባሩ ህዝቢ ካብታ ከተማ ይሃድም ከም ዘሎ ተቐማጥዋ ምሕባሮም ሮይተርስ የገንዝብ ሮይተርስ ኣስዒቡ ሓደ ተቐማጢ ደሴ ከተማ ምልእቲ ዕግርግር ኣቲዋ እግሪ ዘለዎ ይሃድም ኣሎ ክብል ኣብታ ከተማ ተፈጢሩን ዘሎ ሸበድበድን ዕግርግርን ምንፅብራቑ ይገልጽ ካብቲ ማለ ሓሙስ ክሳብ ሎም ንግሆ ድምፂ ከቢድ ብረት ይስማዕ ከም ዘሎ ዝጠቐሰ ተቐማጣይ ደሴ ዋጋ መሳፈሪ ኣውቶቡስ ደሴ ኣዲስ ኣበባ 6 ዕፅፊ ከም ዝወሰኺ ኣገንዚቡ ካብ ካልእ ምንጪ ናይቲ ከባቢ ድሕሪ ዝበጽሐና ሓበሬታ ከም ዘመልክቶ ካብ ደሴ ናብ ኣዲስ ኣበባ ምንቅስቓስ ተሽከርከርቲ ብስርዓት ኣብዪ ተዓጊትሎ ስርዓት አቢ አህመድ ህዝቢ ብጎዞ መንበርበረን ተዋጊኡ ስልጣኑ ከድሕነሉ ብዓውታ ከም ዝፀውዐ ዝፍለጥ ኮይኑ ግብረ መልቲ ህዝቢ በንጻሩ ኮይኑ ስለ ዝረኸቦ እዩ እቲ ናይ ደሴ ዕግርግር ናብ ኣዲስ ኣበባ ከይልሕም ተሽከርከርቲ ዓጊቱ ኩነታት ክቋጻጸር ዝፍትን ዘሎ